ሰላም ሰላም ክቡራት ኣሕዋት፣ ከመይ ኣለኹም ኩልኹም? ኣብ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም፣ ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ብትገብሩለይ ምትብባዕ፣ ሃናጺ ርእይቶ ናይ ብሓቂ ሕጉስ እየ። ብጣዕሚ ደስ ዘብል እዩ ማለት፣ ከምዚ ጌርካ ክትተሓጋገዝ፣ እሂን ምሂን ክትበሃሃል ጽቡቕ ነገር እዩ። ከምኡ ኢልካ እሂን ምሂን እንተተበሃሂልካ ብትኽክል ትዓቢ ኢኻ ማለት እዩ። ሎማዓንቲ በቲ ዝሓተትኩምኒ መሰረት ንዕኡ እየ መልሲ ቀሪበልኩም ዘለኹ። ማለት ናብ ሃይወይ ከመይ ጌርና ንኣቱ፣ ካብ ሃይወይ ከመይ ጌርና ንወጽእ፣ ማኪና ክትብገስ ከላ ከመይ ጌርና ነበግሳ ዝብል ሕቶታት ኣቕሪብኩምለይ ነይርኩም። እዚ ስታይ ኮኒ ኣብቲ ዝሓለፈ ቪድዮታተይ ቁሩብ ተነኺፈዮ ነይረ። ብዝኾነ ግን ነቲ ሕቶታትኩም ከኽብር ኢለ ከም ብሓድሽ ካብትን ካብትን ኢለ ሰሪሐልኩም ኣለኹ ማለት እዩ። ብዝተኻእለ ግን እቲ ዝሰራሕክዎ ቪድዮ ቅድሚ ሕጂ ሰሪሐዮ ዘለኹ ኩሉ ካብ ፈለማ ክሳብ መወዳእታ ጽቡቕ ጌርኩም ርኢኹሞ። ካብኡ ወጻኢ ከምዚ ክምላእ ኣለዎ፣ እዚስ ኣይበርሃልናን ገለ ትብልዎ እንተሃልዩ ክትሓቱ ጽቡቕ ኮይኑ ይስምዓኒ። ማለት እቲ ትሓትዎ ዘለኹም ሕቶስ ኦረዲ ኣብቲ ቪድዮ ተመሊሱ ስለ ዘሎ ማለት እዩ። ብዝተረፈ እቲ ሕቶታትኩም ከም ዘለዎ ኣኽቢረ ልክዕ ንዑ ዝኸውን መልሲ ሰሪሐልኩም ኣለኹ ሎማዓንቲ። በቲ ትገብርዎ ዘለኹም ምትብባዕ ናይ ብሓቂ ሕጉስ እየ፣ ደስ ዘብል እዩ። ኩሉ ግዜ ግን ቀጽልዎ፣ እቲ ሸር ናብቲኦም ኣሕዋትና መታን ክበጽሕ ሸር ግበርዎ። ሃናጺ ርእይቶ ገለ ኩሉ ግዜ ብጣዕሚ ገዳሲ እዩ። እዚ ክትቅጽልዎ ኣለኩም። እዚ መደበይ ከኣ ብጣዕሚ ክምህረኩም ክሕግዘኩም ይኽእል እዩ። ናብቲ ትደልይዎ ዕላማ ንኽትበጽሑ ብጣዕሚ ብጣዕሚ ሓጋዚ እዩ ማለት እዩ። ኣብቲ ናይ ትራፊክ ስኮላን ዝበሃል ኣብቲ ናይ መንግስቲ ቤት ትምህርቲ ምስ ከድኩም ካብ ብዜሮ ትጅምሩ። ኩሉ እዚ በጺሕኩሞ እንተጸኒሕኩም በቃ ትንክፍ ትንክፍ ኣቢልኩሞ ምሕላፍ ጥራይ እዩ። ብዙሕ ገንዘብ ከየጥፋእኹም እቲ ትደልይዎ ማንጃ ፍቓድ ክትሕዙ ትኽእሉ ኢኹም ማለት እዩ። ምክትታል ኣይተቋርጹ። ከም ዝብለኩም በቃ ክሳብ መወዳእታ ብሓደ ክንጓዓዝ ኢና። ኣነ ነቲ ኣባይ ዘሎ ክእለት ኩሉ እቲ ዝሓለፍክዎ ተመክሮ ብዘይ ዝኾነ ሽፍንፍን ናባኹም ሸር ክገብረልኩም እየ ማለት እዩ። እቲ ናተይ መደብ ንዓኹም ንምሕጋዝ ስለ ዝኾነ ሎማዓንቲ ብትኽክል ናብቲ መደበይ ከብለኩም። ሰናይ ምክትታል። ሓንቲ ሕቶ ኣቕሪብኩምለይ ነይርኩም። ክትብገስ ከለኻ ፈለማ መጀመርያስ ከመይ ጌርካ ትብገስ ገለ መለ ኢልኩምኒ ነይርኩም። ሕጂ ኣብ ናይ ፓርኬሪንግ ቦታ ኣለኹ ኣነ። ትርእዩኒ ኣለኹም። ሕጂ ማኪና ተሲኤያ ኣለኹ ማለት እዩ። ኩሉ ግዜ ካብ ፓርኬሪንግ ክትወጽእ ከለኻ እዚኣ በዚኣ ዘላ ጸጋመይቲ መስትያት ክትሪኣ ኣለካ። ትሪእዋ ኣለኹም እዛ መስትያት እዚኣ ጸጋመይቲ ብኣ ርኢኻ ነጻ ምስ ኮነ፣ ነጻ ምስ ረኣኻዮ ብድሕሪኡ እዚኣ ኣብዚ ዘላ ፍራቻ ትሪእዋ ዘለኹም እዚኣ ናይ ጸጋም ፍራቻ ኣጠንቃቒት ንዓኣ ውላዕ ኣቢልካ ነጻ ምስ ኮነ ኩሉ ትብገስ ማለት እዩ። ከምኣ ጌርካ በዛ መስትያት ርእይ ኣቢልካ ትብገስ፣ ትኺልካ ትኸይድ ማለት እዩ። እቲኣ ከምቲ ዝሓተትኩምኒ መሰረት ሎማዓንቲ ከኣኒ ኣብ ሃይወይ ከመይ ጌርና ንዝውር ኢና ክንርኢ፣ ከመይ ጌርና ንኣቱ ናብ ሃይወይ፣ ከመይ ጌርና ንወጽእ ክንርኢ ኢና ማለት እዩ። ሕጂ ብቐጥታ ናብኡ ክንከይድ ኢና። ትሪእዎ ኣለኹም ምልክት ናብዚ ንየማን፣ እዚ ኩሉ ናይ ሃይወይ እዩ። ሕጂ በዚ ክዕጸፍ እየ ማለት እዩ። የተቦሪ ማልሞ ብለና ኣሎ። ኣብዚ ከኣኒ እዚ ሕጂ ቀስ ኢልካ ትዕጸፍ ማለት እዩ። እዚ መዕጸፊ እዩ። ኣብዚ 110 ሃይወይ ይብል ኣሎ፣ ትሪእዎ ኣለኹም። ሕጂ በዚ ቀጥታ ትኣቱ ማለት እዩ። እዛ ዝኸዳ ዘለኹ ክልተ ጽርግያ ናብ ሓደ ዝጽንበራ ኣለዋ። ተሓላሊና ኢና ንኣትዋ እዛ ጽርግያ ማለት እዩ። በቃ ሕጂ ኣብዚ መጽየ ኣለኹ። ሕጂ ካብዚ ናብቲ ትኽክል ሃይወይ እየ ክኣቱ ማለት እዩ። ናብዚ ክኣቱ ከለኹ ናይ ድሕሪት መስትያት ርእየ፣ ጸገመይ መስትያት ርእየ፣ ክሳደይ ቁሩብ ጥውይ ኣቢለ ርእየ፣ ፍራቻ ገይረ ይኣቱ ማለት እዩ። እዚኣ እያ እቲኣ ናብ ሃይወይ መእተዊት ማለት እዩ። ሕጂ ኣብዚ እንዳዘወርኩ ክሓልፋ እንተደልየ ነዚኣ ቅድመይ ዘላ ማኪና፣ ኩሉ ግዜ ናይ ድሕሪት መስትያት እርኢ፣ ናይ ጸጋም መስትያት ከኣ ይርኢ። ብድሕሩ ክሳደይ ቁሩብ ጥውይ ኣቢለ ርእይ ኣቢለ ብጥቓይ ቀሪባ ከይትህሉ ማኪና ፍራቻ ገይረ ናይ ጸጋም ቀጥታ ይኣቱ ማለት እዩ። ድሕሩ ይሓልፍ። ሕጂ ነዚኤን ክልቲኤን ክሓልፈን እየ ማለት እዩ። እዚኤን ዓበይቲ ማኪና እየን። እዘን ዓበይቲ መካይን 80 90 ስለ ዝኸዳ ነዚኤን ክትሓልፈን ጽቡቕ እዩ ማለት እዩ። ማራ እየን ቀስ ኢለን ዝኸዳ። ሕጂ ካብአን ምስ ሓለፍኩ ፍራቻ ናይ የማን ገይረ ናብዚኣ መስመረ ይኣቱ ማለት እዩ። ሕጂ ንየማን ክዕጸፍ እየ ማለት እዩ። ብየማን ክወጽእ እየ ሕጂ። ኣብዚ ቅድመይ ትርእይዎ ዘለኹም መውጽኢ ኣሎ። ሓቢርኒ ጸኒሑ፣ ኣብዚ ኣብ ቅድሚት ከኣ ከምኡ ክሕብረኒ እዩ። ትኽክል ብኡ ይወጽእ ማለት እዩ። ትርእይዎ ዘለኹም እዚ ሃይወይ 110 ይረግጽ ኣለኹ ሕጂ። ሕጂ በዚ ቅድመይ ዘሎ መውጽኢ ክወጽእ እየ። ድሕሪ 500 ሜትሮ በዚ መውጽኢ ኣለካ ናብ ኣብ ጥቓኻ ዘሎ ከተማታት ይብለኒ ኣሎ። በቃ ሕጂ በዚ የማነይ ዘሎ ላይን ሓንቲ እያ ዘላ፣ እዛ ጻዕዳ ላይን ትርእይዋ ዘለኹም። ክትወጽእ ከለኻ ኣብዚ ግን ክልተ ላይን ኾነ። ካብዚኣ ፍራቻ ናይ የማን ትጅምር ማለት እዩ። ሽዑ በዚ ቀጥታ ትወጽእ ማለት እዩ። ብዘለካ ፍጥነት ክሳብ ኣብዚኣ መስመር ትመጽእ፣ ኣብኣ ምስ ኣተኻ ሽዑ ነዳዲ ትገድፎ፣ ባዕላ ማኪና እንዳዝሓለት ትመጽእ ማለት እዩ። ሕጂ ናብ ሮንዴል መጽእ ኣለኹ ኣብዚ ማለት እዩ። ትርእይዎ ኣለኹም። እዚ ክቢ ማለት እዩ። ሶሪ፣ 60 ኮይኑ ኣሎ ፍጥነተይ ሕጂ። ሕጂ ብዚ ክመጽእ ከለኹ ሃይወይ ኣብቂዑ ኣሎ፣ ተጠንቀቕ እብለኒ ኣሎ ናይ መጠንቀቕታ ምልክት። ብጸጋመይ ዝመጻ ቀዳምነት ህበን ማለት እዩ። ኩሉ ነጻ ምስ ኮነ ትኺለ ይኣቱ በዚ ማለት እዩ። ሕጂ ካብዚ ክወጽእ ከለኹ ከዓኒ የማናይ ፍራቻ ገይረ በዚ ወጽእ ማለት እዩ። ሕጂ ከዓኒ በዚ ናይ ሃይወይ ምልክት ኣሎ ትርእይዎ ኣለኹም። ሕጂ ከዓ በዚ ናብ ሃይወይ ክኣቱ እየ ማለት እዩ። ከመይ ጌርካ ትኣቱ ከዓ ረኣዩ። ኣብዚ ኣብዚኣ ክልተ ጽርግያ እየን፣ ኣብዚኣ ተሓላሊና ንኣቱ ናብዚኣ። ብድሕሪኡ ሃይወይ ዝብል ኣብዚ 110 ኣሎ ትርእይዎ ኣለኹም። በዚ ትኺለ ይኣቱ ማለት እዩ። ሕጂ ናብዚ ክጽንበር ከለኹ ከምዛ ዝብለኩም ኩሉ ግዜ ናይ ድሕሪት መስትያት ትሪኣ፣ ናይ ጸጋም መስትያት ትሪኣ፣ ብድሕሪኡ ክሳድካ ጥውይ ኣቢልካ ቁሩብ ትርኢ፣ ፍራቻ ጌርካ ዳይረክት ትኣቱ። እዚኣ እያ ማለት እዩ እቲኣ መስርሕ ናብ ሃይወይ ምእታው። ኣብ ሃይወይ ምስ ኣተኻ ሽዑ ክሳብ 110 ሓይሊ ክትህባ ኣለካ። ሕጂ ብዚ ቅድመይ ትርእይዋ ኣለኹም ናይ ጽዕነት ማኪና ቀስ ኢላ ትኸይድ፣ ብ80 ኪሎ ሜትር ኣብ ሰዓት ትኸይድ ማለት እዩ። ሕጂ ነዚኣ ክሓልፋ ኣለኒ፣ ማራ ቀስ ኢላ እያ ትኸይድ። ሕጂ ከምዛ ዝበልኩም ክሓልፋ ከለኹ ንዓ ናይ ድሕሪት መስትያት ርኢ፣ ናይ ጸጋም ርኤ፣ ዶዳ ቪንከል ክሳደይ ቁሩብ ጥውይ ኣቢለ ርኤ፣ ፍራቻ ናይ ጸጋም ገይረ ዳይረክት ይኣቱ ማለት እዩ። እዚኣ እያ እታ መስርሕ ማለት እዩ ናብ ሃይወይ መእተዊት። ሕጂ በዚ ዳይረክት ኣትየ ኣለኹ። ሕጂ ካብዚ ናብቲ መስመረይ ክኸይድ እየ ማለት እዩ። ፍራቻ ናይ የማን ገይረ በዚ የማን መስትያት ርእይ ኣቢለ ኣብኣ ከለኹ ዳይረክት ይኣቱ ማለት እዩ ናብዚ። ሪእዋ ኣለኹም ናብ ሃይወይ መእተዊት ከምዚኣ ትመስል። እቲ ምምሕልላፍ ምቕያር ካብዚ ላይን ናብቲ ላይን ከኣ ከምዚ ትርእይዎ። ሕጂ ክሓልፋ እየ ነዚኣ። ልክዕ ክሓልፋ ከለኹ ከኣ ከምኡ እገብር። ናይ ድሕሪት መስትያት ርእየ፣ ናይ ጸጋም መስትያት ርእየ፣ ዶዳ ቪንከል እዚ ክሳደይ ጠውየ ርእየ ይሓልፍ ማለት እዩ። ሕጂ ትመጽእ ኣላ በዚ ይሕልፋ ንዓኣ፣ ንሳ ምስ ሓለፈት ቀጥታ ፍራቻ ገይረ ይኣቱ ማለት እዩ። ትኺለ ይኸይድ ይሓልፋ ማለት እዩ። ነዛ ዓባይ ማኪና ኣብዚ ንህለኩም ከኣኒ ነዚኣ ሓሊፈያ ትኺለ ናብ መስመረይ ይኣቱ ማለት እዩ። ፍራቻ ገይረ ናይ የማን ዳይረክት ይኣቱ። ሕጂ በዚ ንየማን እየ ክወጽእ። ኣብዚ ምልክት ንህለኩም ከተማታት ናብኡ ክወጽእ እየ ማለት በዚ መውጽእ ኣለኒ። እታ ላይን ግን በዚኣ ዘላ ትርእይዋ ኣለኹም፣ ሓርፋፍ ጽርግያ እዩ። እዚ ካብ ጽርግያ ካብ ላይን ክትወጽእ ከለኻ ዝሕብር ማለት እዩ። ሓኾኽ ይብል እንተወጺኻ። ክትወጽእ ከለኻ ኣብዚ ግን ክልተ ላይን ኾና ማለት ትርእይዋ ኣለኹም። ካብዚኣ ከኣኒ ፍራቻ ትገብር፣ ፍራቻ ክትገብር ትጅምር። ድሒሩ ዳይረክት ብዘለካ ፍጥነት ትወጽእ። ካብኡ ምስ ወጸኻ ነዳዲ ግድፍ ተብሎ፣ ትኸይድ ማለት እዩ። በዚ ሕጂ በዚ ነዳዲ ጥራይ ኢኻ ትገድፎ፣ ማኪና ባዕላ እንዳዝሓለት ትመጽእ ማለት እዩ። ትሪእዎ ኣለኹም። ሕጂ በዚ ትኽ ኢልካ ትመጽእ። ሕጂ ኣነ በዚ እየ ክዕጸፍ ማለት እዩ። ናብዚ እየ ክዕጸፍ፣ ንየማን እየ ክዕጸፍ ማለት እዩ። ሕጂ ትሪእዎ ኣለኹም ኣብዚ ከባቢ ዘሎ ማለት እዚ 70 ይብለኒ ኣሎ። ምስ ፍጥነትካ 70 ይብለኒ ኣሎ። ሕጂ ከምዚኣ ኢለ በዚኣ ይዕጸፍ ማለት እዩ። ተኺለ ተዓጺፈ መስመረይ ይኣቱ። እዚ ቀዳምነት ናትካ እዩ ጽርግያ ይብል ኣሎ። እዚ በዚ የማን ዘሎ ትርእይዎ ኣለኹም። ሕጂ 70 ምስ በጻሕኩ ኣብዚ፣ ማርሻይ ኩሉ ግዜ ሓሙሻይ ማርሽ የእቱ ማለት እዩ። ልዑል ማርሽ ክጥቀም ኣለኒ። እዚ ጽርግያ እዚ ሕጂ ከም ዝረኣኹሞ ናይ 70 እዩ። እዚ ላንድስቬግ እዩ ዝበሃል። ተሓላሊኻ ኢኻ ትዝውር ኣብዚ። ሕጂ ኣነ በዚ የማን ከምዚ ይዝውር ኣለኹ፣ ትርእዩ ኣለኹም። በዚ ከዓኒ፣ በዚ ጸጋም ይመጽእ ኣሎ። ላይን የለን፣ ጻዕዳ ላይን ኣብዚ ማእከል ንኽልቴኻ ነናትካ ጽርግያ ዘትሕዝ ኣብዚ ተሓላሊኻ ትሓልፎ ማለት እዩ። ሕጂ በዚ ክትዝውር ከለኻ እዚ በዚ፣ ናይ የማን ዘሎ ጻዕዳ ጻዕዳ ጨረት ጨረት ኣብዚ ኣንፊ ጽርግያ ትርእይዎ ኣለኹም። ንሱ ብጣዕሚ ገዳሲ እዩ። ንዕኡ ክትከታተሎ ኣለካ ኣብዚ ክትዝውር ከለኻ። ካብቲ ላይን ንኸይትወጽእ በዚ የማን መስትያት ጌርካ ንዕኡ ትሪኦ ማለት እዩ። ማኪና ኣበይ ኣላ? ናብኡ ቀሪባ ኣላ ድያ? ወይ፣ ካብኡ ክትወጽእ ደልያ ኣላ ድያ? ትሕልዎ ማለት እዩ። ካብኡ እስከይወጻእካ በቲ ጥቕኡ ክትከይድ ኣለካ ኩሉ ግዜ። ከምዚ ዓባይ ማኪና እንተኾይና ምዳና ልክዕ በቃ በቲ ጻዕዳ ቀሪብካ፣ ገፊሕ ቦታ ትህባ ንዓኣ ማለት እዩ። ክትጽግዓላ ኣለካ ናብኡ ብዝተኻእለ። እዘን ንኣሽቱ መካይን፣ ደሓን እዩ፣ ኖርማል እዩ፣ እኹል እዩ ጽርግያ። ዕብይ ዝበላ እንተኾይነን ግን ቁሩብ ኣሸጋሪ ስለ ዝኾነ ጽግዕ ኢልካ፣ ብዝተኻእለ ክትሕልፋ ኣለካ ማለት እዩ። ሕጂ ኣብዚ ክትዝውር ከለኻ ትርእይዎ ኣለኹም ገዛ ኣሎ በዚ የማነይ። ካብዚ ቋልዑ ወይ ገለ ዝኾነ ንጽርግያ ወጺኦም ስታይ ከይገብሩ ካብዚ ትጥንቀቕ። ፍሬኖ ኩሉ ግዜ ጥንቀቕ ኣለካ። እቲ ፍጥነትካ ከኣኒ፣ ካብቲ 70 ቁሩብ ኣጉድል ክተብሎ ኣለካ። ጽቡቕ እዩ ማለት እዩ ምጥንቃቕ ኣብ ከምዚታት። ፈተና ክገብሩልካ ከለዉ ሕጂ፣ እዚኣ ብትኽክል እዮም ዝጥቀሙላ። ከምዚ ገዛውቲ ገለ እንተሃልዩ፣ ሕጂ 70 እንተሃልዩ፣ ብ70 ትኸይድ እንተሃሊኻ፣ ኣሃ፣ ፍጥነትካ ስለምንታይ ከምኡ ላዕሊ ኸይድካ? 70 እንዲ ዘሎ ፍጥነት እንታይ ጸገም እንተ ኢልካዮም፣ እዚ ገዛውቲ ኣሎ፣ ገዛውቲ ርኢኻዮሲ ስለምንታይ ዘይትቕንሶ ፍጥነትካ? ሕጂ ዝኾነ ቆልዓ ወይ ገለ ወጺስ በቃ ፍሬኖ ሒዝካ ደው ክትብል ኣይትኽእልን ኔርካ ገለ ብሉኻ። እዚ ኸኣ ኣለኩም ናይ 50 ትርእይዎ ዘለኹም በዚ ኢልካ ትኣትዉ። ናብ ራብዓይ ማርሺ ኣውሪደ ኣለኹ። ሕጂ ፍጥነተይ ኣብዚ 50 እዩ ዘሎ። ሕጂ እዚ ይመጽእ ኣብዚኣ ደው እብል ማለት እዩ። እዚ ናይ ምልክት ትርእይዎ ኣለኹም በዚ ከምኡ ስለ ዘሎ ደው ኢለ ቀዳምነት ሂቦም ነቶም ብየማን ጸጋም ዝመጹ ይሓልፍ ሽዑ። 40 ከኣ ኣብለኒ ኣሎ ኣብዚ። ኣብዚኣ ከኣኒ ንየማን ትዕጸፍ ከምዚ ጎባጥ ጽርግያ ኣላ፣ ትብለኒ ኣላ። ኦኬ፣ ሕጂ ራብዓይ ማርሺ ገይረ ይኸይድ፣ ብ40 እዩ ዘሎ እቲ ፍጥነት ማለት እዩ። ኣብዚኣ ከኣ ትርእይዋ ኣለኹም ዘይተጸበኻያ ነገር ኣላ በዛ የማንካ ብለኒ ኣሎ። እዚ ትርእይዎ ኣለኹም ኡትፋርት ይብል ኣሎ። ሕጂ በዚ የማነይ፣ ናይ ገዛ ዝወጹ ስለ ዘለዉ፣ በዚ ቀስ ኢለ ክኸይድ ኣለኒ። ኣጋጣሚ ክወጹ ስታይ እንተኾይኖም፣ ርኢኹማ እዚኣ መውጽኢት እያ ናቶም እዚኣ። ናይ ገዛ መውጽኢት ስለ ዘላ ኣብዚኣ፣ እቲኣ ምልክት፣ ናይ ሓደጋ ምልክት ገይሮም ማለት እዩ። ተጠንቂቐ ኣነ ቀስ ኢለ ክመጽእ ከም ዘለኒ። ኣብዚ ኣለኩም 60 ይብል ኣሎ። ሕጂ ካብ 40 ናብ 60 ክኸይድ እዩ ፍጥነተይ ማለት እዩ። ብዘለዎ ሓይሊ ይቕጽል። 60 የብጽሖ ማለት እዩ። ኣብኣ ከለኻ ሓምሻይ ማርሽ የእትዋ። ራብዓይ ማርሽ ትጥቀም ጸኒሐ። ሕጂ፣ ሓምሻይ የእትዋ ማለት እዩ። ኣብዚ ቅድመይ ከኣ ንህለኩም ናብ ከተማ መጺኻ ብለሎ ናይ ገዛውቲ ምልክት ኣሎ። ፍጥነትካ 40 ብለሎ። እዚኣ ከኣኒ ተኺለ ናብ 40 ይወርድ፣ ካብ 40 ንታሕቲ ማለት እዩ። ምልክት ትርእይዎ ኣለኹም ሕጂ ብዚ ስክሪን ኣብዚ 35 ኪሎ ሜተር ጽቡቕ ኣሎ ይብለኒ ኣሎ። ኣብዚ ቀጠልያ ሂቡኒ ማለት እዩ። ካብ 40 ንላዕሊ ተኸይድካ ንስኻ ቀይሕ እዩ ዝህበካ፣ ከምዚ ናይ ፍጥነትካ መሐበሪ ማለት እዩ። ኣለኩም ጽርግያ እዚ ቀዳምነት ኣለኒ፣ ናተይ እዩ። ሕጂ ትኽ ኢለ ይኸይድ ማለት እዩ በዚ። ናይ 40 እዩ እዚ። በቃ ብ40 ትኽ ኢለ ይኸይድ ኣብዚ ማለት እዩ። ግን ክጥንቀቕ ኣለኒ፣ ከተማ እዩ፣ ኣብዚ መገዲ ኣጋር፣ ሳይክል፣ ገለ መለታት፣ ገለ ስለ ዘሎ ብዙሕ ስታያት ኣብዚ ተጠንቂቐ። ናይ ባስ ከኣ ኣሎ በዚ የማናይ ትሪእዎ ኣለኹም እዚ። ትኽ ኢለ ኸይድ ማለት እዩ። እዚ ሕጂ በዚ ንጸጋም ክዕጸፍ እየ፣ ምልክት እገብር ማለት እዩ። ቢኖ ብየማን ትመጽእ ስለ ዘየላ ነጻ ስለ ዝኾነ ዳይረክት ይዕጸፍ ማለት እዩ በዚ። ሕጂ ናብዚ ክኣቱ ከለኹ እዚ ገዛውቲ እዩ ገለ 30 ብለኒ ኣሎ፣ ፍጥነትካ 30 እዩ ብለኒ ኣሎ ኣብዚ። በዚ ክኣቱ ከለኹ ሕጂ ከዓኒ፣ ተምሃሮ ኣለዉ ኣብዚ ቅድመኻ ተጠንቀቕ ብለኒ ኣሎ። ምልክት ትሪእዎ ኣለኹም ኣብዚ ዘሎ። ተምሃሮ ቆልዑ ስለ ዘለዉ ኣብ ጎድንኻ ተጠንቀቕ እብለኒ ኣሎ። ኣብዚ ቅድመይ ኣብዚ ከዓኒ ንህለኩም እቶም ተምሃሮ ቆልዑ ማለት እዚ መገዲ ኣጋር ማለት እዚ መዝሓሊ ፍጥነት ማለት እዩ። መገዲ ኣጋር ከኣ ኣሎ ኣብዚ። ኩሉ፣ እንዳተቋጻጸርኩ ቀስ ኢለ ዝውር ማለት እዩ። እዚ ኸዓ መገዲ ኣጋር ይብለኒ ኣሎ፣ ትሪእዎ ኣለኹም። ኣብዚ ኸዓኒ መገዲ ሳይክልን መገዲ ኣጋርን ኣሎ። ፍጥነትካ ቀስ ኣብሎ ይብለኒ ኣሎ። ኦኬ። ሕጂ በዚ ንጸጋም እየ ክዕጸፍ። እዚኣ፣ ቀዳምነት ሃብ ትብል ዘላ እዛ ጠንቃቒት ትሪያንግል ትርእይዋ ኣለኹም። መጽየ እዚ ጻዕዳ ከኣ ንብዚ መሬት ንህለኩም ትሪያንግል እዩ፣ ንሱ ጠንቃቒ እዩ። ኩሉ ሰላም ምስ ኮነ ትኽ ኢለ ይኣቱ ማለት እዩ። ኣብዚ ከኣ ኣለኩም ሓባት ጽርግያ ኣሎ፣ ሓረጎጽጎጽ ዘብል ፓርኬሪንግ ኣይፍቀድን ይብል ኣሎ። ኦኬ፣ ፍጥነትካ ከኣኒ 40 ይብለኒ ኣሎ። ኣብዚ ይኸይድ ብ40 ማለት እዩ። ኣብዚ ጽርግያ ናይ 40 እዩ፣ ትኽ ኢለ ብ40 ኸይድ ማለት እዩ። ኣብዚ ቅድመይ ከኣ ኣለኩም፣ ክልተ ማኪና ክሕልፍ ዘይክእል ከምዚ ጸቢብ ኣብዚ፣ መካይን ዝመጻ እንተሃልየን ቢነው፣ ደው ኢለ ይሕልፈን ማለት እዩ። ወይ ንሰን ከኣኒ ደው ኢለን ይሕልፋን ተጸጊዐን እንተሃልየን ናብኣ ናብ ዝቐረበ ናብኣ ቀዲሙ ሓልፍ ትጽበዮ ማለት እዩ ንስኻ። ዝሃለኩም መገዲ ኣጋር እዚ ሓባት ጽርግያ ኣብዚ ንሃለኩም ቀስ ኢልካ ኣትዎ ማለት እዩ። ኣብዚ መገዲ ኣጋር ኣጠንቃቒ ኣሎ። ኣብዚ ቅድመይ ትኽ ኢለ ኣቱ ናይ ጸጋም ምልክት ገይረ ይዕጸፍ ናይ የማን ምልክት ገይረ ይዕጸፍ ንየማን ማለት እዩ። ኣብዚ ቅድመይ ከኣ ንህለኩም ኣጠንቃቒ ብል ኣሎ። ቢግ ትራፊክ፣ ከምዚ ትራፊክ ዝሰርሑ ገለ ስለ ዘለዉ ተጠንቀቕ ብል ኣሎ። ኣብዛ ቅድመይ ንህለኩም 30 ደቂቕ ፓርኬሪንግ ግበር ትብል ኣላ፣ ተረዲኹምኒ? ከምዚ ኢለ ፍራቻ ናይ የማን ገይረ ይዕጸፍ ማለት እዩ። ኣብዚኣ ሕጂ 30 ደቂቕ ፓርኬሪንግ ክገብር ፍቀደኒ ማለት እዩ። ናይ ሎማዓንቲ መደበይ ነዚ ይመስል ማለት እዩ። ቁሩብ ተማሂርኩም ክትኮኑ ተስፋ ይገብር። ብትገብሩለይ ዘለኹም ምትብባዕን፣ ሃናጺ ርእይቶን ብጣዕሚ፣ ብጣዕሚ፣ ሕጉስ እየ። እቲ ትጽሕፉለይ፣ ሕቶታት ገለ፣ ኣብ ሰዓቱ ክምልሶ እየ ንኹሉ ማለት እዩ። ግን ቅድሚ እቲ ሕቶ ምሕታትኩም ገለ፣ እቲ ቪድዮ ሰሪሐዮ ዘለኹ ኩሉ ረኣይዎ እሞኒ፣ ብድሕሪኡ ካብኡ ወጻኢ፣ እዚ ዝስ ክምላእ ኣለዎ፣ ከምዚ ከምዚ፣ ወስኸልና ትብልዎ እንተሃልዩ፣ ደስ እንዳበለኒ ክውስኸልኩም እየ። ቀዲምኩም ግን እቲ ቪድዮ ረኣይዎ፣ ቸክ ግበርዎ። ማለት እቲ ትጽሕፍዎ ኮመንት ሓደ ሓደ ግዜ ይሪኦ፣ ትጽሕፍዎ ሕቶ ኣብቲ ዝሰራሕክዎ ቪድዮ ኣብኡ ስለ ዘሎ፣ ምርኣይ ከድልየኩም እዩ ማለት እዩ። ከምኡ ዝውሰኽ ወይ ገለ እንተሃልዩ ግን ደስ እንዳበለኒ ክሰርሓልኩም እየ። ክሳብ መወዳእታ ምሳኹም ኣለኹ። ክንተሓጋገዝ ኢና ማለት እዩ። ከም ዝትገብርዎ ዘለኹም ንስኹም ከዓ ቀጽሉ፣ ኣጆኹም፣ ክትዕወቱ ኢኹም። ኩሉ ግዜ ከምዚ እትገብርዎ ዘለኹም እቲ ዝሰርሖ ቪድዮ ኩሉ ግዜ እንተተኸታቲልኩሞ፣ ነንእሽቶ፣ ነንእሽቶ፣ ነንእሽቶ እንዳተምሃርኩም ኩሉ፣ ክትፈልጥዎ ኢኹም ማለት እዩ። ኩልኹም ጌርኩም ፈሊጥኩሞ እንተጸኒሕኩም ከኣኒ ኣብቲ ናይ ገንዘብ፣ ትምህርቲ፣ መንግስታዊ ትካላት ማኪና ዝምህሩ ምስ ከድኩም ብውሑድ ገንዘብ ክትዕወቱ ትኽእሉ ኢኹም። በቃ፣ ኣነ ዝብለኩም እንተኾይና ኩሉ ግዜ ምክትታል ኣይተቋርጹ። ከም ዝብለኩም ኣነ ብዙሕ ገንዘብ ኣጥፊኤ እየ ተማሂረዮ። እቲ ሽግራትን ገለን ብዙሕ ስለ ዝርኢ፣ እየ ንዓባኹም ሸር ዝገብሮ ዘለኹ ኩሉ እቲ ዝሓለፍክዎ ማለት እዩ። ሕጂ ብዙሕ ክጠቕመኩም ይኽእል እዩ። እዚ ናተይ ቪድዮ ዝሰርሓልኩም ኩሉ ብጽሞና ክትከታተልዎ ይምሕጸነኩም ማለት እዩ። ናይ ሎማዓንቲ መደበይ ኣብዚ ወዲኦ ኣለኹ። ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ሰሰናዩ ጠጥዑሙ ንዓኹም። ቻው ቻው።